ኣግኣዝያን ኣብ ምፍራስ ሃገር ኤርትራ ነዛ ብከቢድ መስዋዕቲ ዝተረኽበት ኤርትራ ክብርታታን ህላዊኣን ሃገራዊ መንነታን ሓድነት ህዝባን ዝዘርግ ፈንጣዝያ ምምስራት ምናባዊት ሃገር ኣግኣዝያን ኢማጂነሪ ካንትሪ ዝበሃል ምንቅስቓስ ካብ ዝፍለጥ ድሮ ሌላ 10 ዓመት ኮይኑ ኣሎ። እዚ ከይሓፈረ ናይ ምጽናትን ጽልእን ቅርሕንትን ጭርሖ ዘልዕል ምንቅስቓስ እዚ ኣብ ዝተፈላለየ እዋናት ብሓፈሻ ንኣመንቲ እስልምና ካብ ኣመንቲ ክርስትና ከዓ ንካቶሊክን ከንሻን ከምኡውን ነቶም ንሓሳቦም ዘይድግፉ ኦርቶዶክስ ኤርትራ ካብ ኣውራጃታት ከዓ ንክልግዛይ ዓላማ ዝገበረ ናይ ጽልኢ ወፈራ ኣካይዲ እዩ። ብፍላይ ከዓ ኣብ ልዕሊ ሙስሊም ሕብረተሰብ ብዝያዳ ከዓ ንሕብረተሰብ ጀበርትን ሳሆን ዓፋርን ዕላማ ዝገበረ ፋሽስታዊ ናይ ምጽናት ዓሌት ምልዕዓልን ማእለያ ዘይብሉ ፀርፍን ፀለመን ካብ ዝውርውሩ ቀሊል ወቅቲ ኣይኮነን ሓሊፉ። ኣብዚ ዝሓለፈ ቅንያት ከዓ እሞ ብዕርቃኑ ዝወፅእ ዕብዳን ኣብ ፈቐዶ መርበብ ሓበሬታ ክምድሩን ክፍክሩን ቀንዮም ኣለው። ንኣብነት ማርታ ዝተባህለት ኣነ ኣብ ናቕፋ ሓኪም ሓፍቲ ኣላትኒ ነቶም ሓሚሞም ዝመፁ ካልኦት ብሄራት ሓኪምና ኢና ንሰዶም ንጀበርቲ ግን ብስሚ ናይ ኣናፁ ጌርና ኢና ንቐትሎም ጀበርቲ ካንሰር ኤርትራ እናበለት ብኩርዓንን ሓበንን ክትፍክር ቀንያ። ተስፋፅን በርሀ ገርህላሰ ብግድኡ ንጀበርትን ሳሆን ኣብ ማዓስከር ወይ ካምፕ ከም ናይ ሂትለር ዳጉና ክንውድኦም ኢና ዝበሎ ኣሎ። ኣብ ካናዳ ዝነብር ኣባል ትምክሕታውያን ኣነ ኣብ ሩባ ሓዳስ ብ2009 ነዛ ኩላ መንእሰይ ቀቢላ ሳሆ ቃታይ ስስሒበ ግንባር ግንባረን ልሒሰየን ኣብ ዓሰብ ድማ ነዘን ዓፋር ዳንካልያ ብመቐመጨአን ጥኢት ኣእቲናለን ወላ እውን ኣብ ደባት ኢትዮጵያ ዝርከባ ቁሸታት ከኬድና ድከተን ነስትየን ነርና። ኣብ ጋሽ ባርካ ቆልዓ ሰበይቲ ምስተን ደአን ከለዋ ሓዋዊስና ንልምፀን ነርና። ልዕሊ 800 ዝኾኑ መሻይኽ ኣብ ሓንቲ ረፍዲ ኣብ ከረንን ባርካን ካብ ገዝኦምን መስጊዶም ኣውፂና ናብ ጉድጓዶም የእቲናዮም ኢና። ክሳብ ሕጂ ድማ ኣብ ስደት ንሃድነኩም ኣለና ወዘተ። እዚ ዝመስል ብዙሕ ዓሌታዊ ፅልኢ ዘተኮረ ጎስጓስ ኣብ ዩቲዩብን ቲክቶክን ዝተዘርግሐ ኣሎ። እዞም ሎሚ ብመርዛም ዘረባታት ንፅንተት ሕብረተሰባት ዝፍክሩ ዘለው ሰባት ወላ እኳ ፅባሕ ናይ ታሪክ ተሓተት እንትኾኑ ሎሚ መብዛሕትኦም ኣብ ኤሮጳን ኣሜሪካን ካናዳን ዝነብሩ ዘለው ኣባላት ናይ ኣግኣዝያን ምንቅስቓስ እዮም። ነቶም ክነፅተኩም ኢና ዝብልዎም ዘለው ሰባት ዓብ ስግኣትን ሓደጋን ስለ ዝኾኑ እቶም ኣብ ከባቢኦም ትርከቡ ፅባሕ ግዳይ ከይኮንኩም ሎሚ ብእዋኑ ነቲ ተታሒዙ ዘሎ ጭብጢ ኣብቲ ትጥቀምሉ ሃገራትኩም ዝርከብ ናይ ዜና ማዕከናትን ዝምልከቶም ኣካላትን ክተብፅሕዎ ሓላፍነትኩም እዩ። እዚ ንመፃኢ ወለዶ ናብ ሓደጋ ዘሳጥሕ መርዛም ሕንዚ ዝነዝሑ ዘለው ውልቀ ሰባት ምቅላዕን ክሲ ምምስራትን ሃገራዊ ሓላፍነት እዩ። ንሕና ከም መርበብ ሓበሬታ ማዕከን ጀበርቲ ነዚ ከምዚ ዓይነት ፍልልያት ወጊድ ብምባል ኣብ ህዝቢ ኤርትራ ምክብባር ክነህብትም ነዞም ፀቢብን ልሙስን ሓሳባት ዘዋፍሩ ምንቅስቓስ ሃገር ኣግኣዝያን ከዓ ወላ እኳ ዘለዎም ትሑት ፅልዋ ዝርዳእና እንተኾነ ቁልዒ ሸለል እንቴልካያ ዘንበድብዳ እንተረኺባን ዘጥፋኣ እንተስኢናን ሃገር ከተነድድ ከም እትኽእል ስለ እንርዳእ ንክትጠፍእ ክትርገፅ ኣለዋ። ሓሶት እንተተደጋጊሙ ሓቂ ስለ ዝመስል ኣዕናዊ ድምፂ ኣግኣዝያን ንበይኑ ክስማዕ ምግዳፉ ዝዳናገሩ ጉዳያት ዝኾኑ መንእሰያት ክህልውና እዮም። ስለዝን ወድዝን ቁልዒ ፅልኢ ብኣጋ ክርገፅ ኣለዎ። ኣብዚ ግዜ እዚ ሃገርና ኣብ ናይ ህላወን ዘይህላወን ሓደጋ ተንፀላልወሉ ዘላ ወቅቲ ኣብ ስደት ዘሎ መንእሰይ ብዛዕባ ድሕነትን ረብሓን ሃገሩ ኣብ ክንዲ ዝሓስብ በዞም ኣጓል ሕልሚ ተሓንጊጦም ዝሓልሙ ዘለው ሓለምቲ ጅሆ ተታሒዙ ኣብ ናይ ፅልኢታ ኼላ ከይሽመም ዘሻቐል መድረክ ንዕዘብ ስለ ዘለና ኢና ነዚ ፅሑፍ ዘዳለና። ሕብረተሰብ ጀበርቲ ብምክብባር ክነብር ዝመረፀ ውርዙይ ሕብረተሰብ እዩ። ጀበርቲ ናይ 1400 ዓመታት ታሪክ ዘለዎም ኣብ መንነቱን ሃገራውነቱን ክምህ ዘይብል ታሪኹ ዝምስክሩ ሓቂ ስለ ዝኾነ ስሙ ንምሕካኽ ወይ ምፅላም ዝግበር ፈተነ ንኾንቲ እዩ። ኤርትራን ዘለዋ ናይ ሃይማኖትን መበቆልን ብዙሕነት ኣኽቢራ ከም ሃገር ክትከውን ጀበርቲ መስዋዕቲ ዝኸፈለ ሕብረተሰብ ከም ምዃኑ መጠን ሎሚ እውን ከም ትማሊ ንድሕነት ሃገር ኤርትራ ክብል ነዞም መርዛም ኣተሓሳስባ ሒዞም ዘለው ውልቀ ሰባት ክምክቶም ምዃኑ ነረጋግፅ። ብሓባር ብሰላም ናይ ምንባር ባህጊ ምህላው ማለት ናይ ቀዳማይን ካልኣይን ዜጋ ኣተሃላለዋ ምድጋፍ ማለት ከም ዘይኮነ ንኣግኣዝያውያን ኣእዛኖም ደጊፍና ከም ዝስቆሮም ክንገብር ኢና። ብዝተረፈ ምስቲ ሃይማኖቱ ኣኽቢሩ ምስቶም ብሰረት ቋንቋ ይኹን ብርስቲ ብዓብዩ ከዓ
أبقاسن مرغات نتا إرتران مشاركتو أحواتو أسلام زنبر زلون حزب خرسيان زلنا حونتاوي أخبروتن تاريخن خبناي أزيان مكسقاس فلينا كم نلليو نرغاغتنا أنصار بتانا هاجر جوجل حبيرنا خنك على سمخنا زخونة ترقريبلنا مالختنا نتوم وشتاوي نايمن النتك لولاو زساقي زلو نيرترا مسكال هاجر صنبيروم نبينوم زونوا مناباويت هاجر أزيان كمسرتو جيو بوليتيكا ناي كوابينا خغيرو زهقم زلو بهامات تلمدين ناي بوليتيكا زعلمه صحفيو إيرترا نزل ألم كبيرة تنبر